ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ግራንድ ፕሪክስ ኩቤካ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎም ዓመት መበል 12 ግዜ ዝተኻየደ ግራንድ ፕሪክስ ኩቤካ ዓርቢ 8 መስከረም ተኻይዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 201.6 ኪሎ ሜተር ዝርሕቐት ውድድር እዮም ኣካይዶም። ኤውሮጳ ፍርያት ኣህጉራት ዝኾኑ 124 ተቐዳደምቲ ብምስላፍ ላዕለዋይ ሒዛ። ሰሜን ኣሜሪካ 17፣ ኣውስትራልያ 15፣ ደቡብ ኣሜሪካን ኣፍሪቃን ድማ ነፍሲ ወከፈን ክክልተ ተቐዳደምቲ ከሰልፋ እንከለዋ፣ ኤስያ ድማ ዝኾነ ተቐዳዳማይ ዘየሳተፈት እንኮ ኣህጉር እያ። ኣብዛ ውድድር ቻምፒዮን ናይ ጽርግያ ውድድር ናይ ሃገሮም ዝኾኑ ቻምፒዮን ጥልያን ሲሞኔ ቬላስኮ፣ ቻምፒዮን ፈረንሳ ቫለንቲን ማዳውስ፣ ቻምፒዮን ኮሎምቢያ ኤስቴቫን ቻቨዝ፣ ቻምፒዮን ዴንማርክ ማቲያስ ኬልሞንስ፣ ቻምፒዮን ኣውስትራልያ ሉክ ፕላፕ፣ ቻምፒዮን ኣየርላንድ ቤን ሄሊ፣ ቻምፒዮን ስዊዘርላንድ ማርክ ሂርሺ፣ ቻምፒዮን ፖርቱጋል ኢቮ ኦሊቬራ ኣብ መበገሲ ሕንጻጽ ናይዚ ውድድር ካብ ዝተረኸቡ ተቐዳደምቲ ነይሮም። ነዛ ውድድር ዴንማርካዊ ማቲያስ ከልሞንስ ክዕወተላ እዩ ልዑል ግምት ረኺቡ ኣትዩ። ስሎቬንያዊ ማቴጅ ሞሆሪክ፣ ኣውስትራልያዊ ሚካኤል ማቴውስ፣ ቤልጅማዊ ኣርናው ዲላይ፣ ፈረንሳዊ ክሪስቶፈር ላፖርት፣ ስዊዘርላንዳዊ ማርክ ሂርሺ፣ ፈረንሳውያን ቫለንቲን ማደውስን ቤኖት ኮንሶፍሮይን፣ እንግሊዛዊ ኣዳም ያተስን ስጳኛዊ ፔሎ ቢልባኦን ዕዉታት መድረኽ ክኾኑ ብሕጹይነት ቀሪቦም ዝነበሩ ተቐዳደምቲ እዮም። ቤልጅማዊት ጋንታ ኢንተርማርሼ ኣብዛ መድረኽ ንቢንያም ግርማይ፣ ዲራይስ ዲ ፖተር፣ ቶም ፖኮት፣ ሎሬንዞ ሮታ፣ ዲዮን ሲሚዝ፣ ማይክ ቱኒሰንን ሎይክ ቬሌገንን ኣሰሊፋ ኣላ። ዝሓለፈ ዓመት እዚ ውድድር ንመበል 11 ግዜኡ ኣብ ዝተኻየደሉ ኣጋጣሚ ምስ ብሉጻት 20 ኣትዮም ካብ ዝነበሩ ተቐዳደምቲ ኣብዚ ናይ ሎሚ ዓመት ውድድር ሳልሳይ ደረጃ ሒዙ ንዝነበረ ቢንያም ግርማይ ሓዊስካ እቶም 14 ንውድድር ድልዋት ኮይኖም ቀሪቦም። እዚ ውድድር ጅምር ምስ ኣበለ ብመጥቃዕትታት ተቐዳደምቲ ተናዊጹ። ኣቐዲሞም ሸውዓተ ተቐዳደምቲ ናይ ምምላቕ ፈተነ ኣካይዶም እኳ እንተነበሩ ክሰምረሎም ግን ኣይከኣለን። ኣብ ሓጺር ግዜ ንዓባይ ጉጅለ ኢዶም ሂቦም። ዓባይ ጉጅለ መመሊሶም ንዝሃርሙ ዝነበሩ ተቐዳደምቲ ንምሓዝ ኣብ ሓያል ስራሕ ተጸሚዳ። ድሕሪ 17 ኪሎ ሜተር ንቸክ ሪፓብሊካዊ ማቲያስ ቫሴክ፣ ቤልጅማዊ ማውሪ ቫን ሰቨናን፣ ኢጣልያዊ ጂያን ማርኮ ጋርፎልን ስጳኛዊ ዴቪድ ሎዛኖን ዝሓቖፈት ኣርባዕተ ዝኣባላታ ጉጅለ ኣብ ቅድሚት ተመስሪታ። ወዲ 20 ዓመት ኢጣልያዊ ጂያን ማርኮ ጋርፎሊ እቲ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ወዲ 34 ዓመት ዴቪድ ሎዛኖ ድማ እቲ ዝዓበየ ኣባል ናይዛ ጉጅለ ነይሩ። ንቢንያም ግርማይ ንምዕዋት ኣብ ጽዑቕ ስራሕ ተጸሚዳ ዝነበረት ኢንተርማርሼ፣ ንዝሃረሙ ተቐዳደምቲ ኣብ ሕቑፋ ንምእታው ንዓባይ ጉጅለ ትውጥጥ ኣላ። ኣብ ቀዳመይቲ ጉጅለ ካብ ዘለዉ ኣርባዕተ ተቐዳደምቲ፣ ቤልጅማዊ ማውሪ ቫን ሰቨናንን ቸክ ሪፓብሊካዊ ማቲያስ ቫሴክን ኣብ ናይ ፕሮፌሽናል ናይ ቅድድም ብሽክለታ ሞይኦም ክልተ ናይ መድረኽ ዓወታት ዘለዎም ተቐዳደምቲ እዮም። ኣብ ግራንድ ፕሪክስ ኩቤካ ካናዳዊ ጉላመ ቨሲንን ቤልጅማዊ ግሬግ ቫን ኣቨርማርትን ኣብ 10 ውድድራት ናይቲ ውድድር ብምስታፎም ክብረ ወሰን ሒዞም ዝርከቡ ተቐዳደምቲ እዮም። ኣብዚ ግራንድ ፕሪክስ ተጸሚዶም ካብ ዘለዉ ተቐዳደምቲ ፈረንሳዊ ላውረንት ፒቾን ኣብዚ ዓመተ ስፖርት ኣብ 77 ውድድራት ተሳቲፉ ናብዚ ውድድር ብምእታዉ ኣብዚ ሓድሽ ዓመተ ስፖርት ዝበዝሐ ውድድራት ዘካየደ ተቐዳዳማይ ይገብሮ። ግራንድ ፕሪክስ ኩቤካ ኣብ 2017 ልክዕ ከምዚ ዕለት 8 መስከረም ኣብ ዝተኻየደሉ ኣጋጣሚ ስሎቫኪያዊ ፔተር ሳጋን ቀዳማይ ኮይኑ ተዓዊትላ ነይሩ። ኣብ ቀዳመይቲ ጉጅለ ካብ ዝነበሩ ኣርባዕተ ተቐዳደምቲ ቤልጅማዊ ማውሪ ቫን ሰቨናን ጥራዩ ኣቐዲሙ ኣብዚ ውድድር ተሳቲፉ ዝበለጸ ደረጅኡ መበል 53 ኣትዩ ነይሩ። ዝተረፉ ሰለስተ ተቐዳደምቲ ንፈለማ ግዜ ኣብዚ ውድድር ዝሳተፉ ዘለዉ እዮም። ብዘይካዚ ብድምር ኣብዚ ውድድር ካብ ዘለዉ 160 ተቐዳደምቲ እቶም 78 ኣብዚ ናይ ሎሚ ዓመት ግራንድ ፕሪክስ ኩቤካ ቦኽሪ ስታፎኦም እዩ። ድሕሪ 100 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቤልጅማዊ ማውሪ ቫን ሰቨናን ቀዳማይ ብምእታው ሸውዓተ ነጥቢ ወሲዱ። ቤልጅማዊ ፊሊፔ ጂልበርት ኣብ 2011፣ ቶማስ ቬክለር ድማ ኣብ 2010 ኣብ ቦኽሪ ስታፊኦም ኣብ ግራንድ ፕሪክስ ኩቤካ ተዓዊቶም ዝነበሩ ተቐዳደምቲ እዮም። ተቐዳደምቲ 135 ኪሎ ሜተር ምስ ተጓዕዙ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ናይ 1 ደቂቕን 35 ካልኢታትን ጋግ ተነጺፉሎም። ኣብዚ ውድድር ተጸሚዶም ካብ ዘለዉ 160 ተቐዳደምቲ ኢጣልያዊ ዲያጎ ኡሉሲ 45 ናይ መድረኽ ዓወታት ብምጉንጻፍ ኣብ ቅድሚት ዝስራዕ ተቐዳዳማይ እዩ። ድሕሪ 158 ኪሎ ሜተር ንነዊሕ ኪሎ ሜተራት በይና ክትጓዓዝ ዝጸንሐት ቀዳመይቲ ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ባሕሬን ቪክቶሪየስ ድማ ንመሪሕነት ዓባይ ጉጅለ ተረኪባ ኣላ። ድሕሪ 166 ኪሎ ሜተር ኣቐዲሙ ሃዲሙ ዝጸንሐ ቤልጅማዊ ማውሪ ቫን ሰቨናን ውድድሩ ኣቋሪጹ። ብርክት ዝበሉ ተቐዳደምቲ ካብ ዓባይ ጉጅለ ክተርፉን ውድድሮም ከቋርጹን ይረኣዩ ኣለዉ። ዛጊት ተቐዳደምቲ 175 ኪሎ ሜተር ምስ ተጓዕዙ፣ 11 ተቐዳደምቲ ካብዚ ውድድር ኣንሳሒቦም። ጸወታ ንክዛዘም ትሕቲ 15 ኪሎ ሜተር ምስ ተረፎ፣ ከም ኣሜሪካዊ ብራንደን ማክናልቲ፣ ፈረንሳዊ ፓቨል ሲቪኮቭ ዝኣመሰሉ ተቐዳደምቲ ዕዉት ዘይነበረ ናይ ምምላቕ ፈተነታት ኣካይዶም። ጸወታ ንክዛዘም 14 ኪሎ ሜተር ምስ ተረፎ ኣብ ዝነበረት ናይ ዓቐብ ቅጽበታዊ ውድድር፣ ኢጣልያዊ ኒኮሎ ኮንሲ ቀዳማይ ብምእታው 15 ነጥቢ ወሲዱ። ጸወታ ንክዛዘም 3.4 ኪሎ ሜተር ምስ ተረፎ፣ ናይ ዝሓለፈ ዓመት ተዓዋቲ ናይዚ ውድድር ፈረንሳዊ ቤኖት ኮንሶፍረይ መጥቃዕቲ ኣካይዱ። እዚ ተቐዳዳማይ ኣብ ናይ ፕሮፌሽናል ሞይኡ 13 ናይ መድረኽ ዓወታት ዘለዎ ተቐዳዳማይ እዩ። ኮንሶፍረይ ነዊሕ ከይተጓዕዘ ብዓባይ ጉጅለ ተጎቢጡ። ክለባት ናይ ሽኮ ተቐዳደምተን ንቕድሚት ኣብ ዝስሕባሉ ዝነበራ ህሞት፣ ኢንተርማርሸ ንቢንያም ግርማይ ንምውጻእ ትሰርሕ የላን። ቢንያም ኣብ ማእከል ዓባይ ጉጅለ ብተቐዳደምቲ ተኸቢቡ ኣሎ። ዓባይ ጉጅለ ኣብ መወዳእታ ኣብ ዘካየደቶ ቅጽበታዊ ውድድር፣ ኣባል ሎቶ ቤልጅማዊ ኣርናው ዲላይ ንውድድሩ ብ4 ሰዓትን 47 ደቂቕን 36 ካልኢትን ብምዝዛም ዕዉት መበል 12 ግራንድ ፕሪክስ ኩቤካ ኮይኑ። ኣውስትራልያውያን ኮርቢን ስትሮንግን ሚካኤል ማቲውስን ድማ ካልኣይን ሳልሳይን ብምዃን ኣብ ፖድየም ዘደይቦም ደረጃ ኣመዝጊቦም። ኣብዚ ውድድር ተጸሚዱ ዝወዓለ ኤርትራዊ ኣባል ቤልጅማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ካብ ዕዉት መድረኽ ኣርናው ዲላይ ዝኾነ ግዜ ከይከሰረ መበል 37 ተርታ ሒዙ ውድድሩ ዛዚሙ። ወዲ 21 ዓመትን 176 መዓልታትን ኣርናው ዲላይ እቲ ዝነኣሰ ዕዉት ናይዚ ውድድር ብምዃን ሓድሽ ምዕራፍ ጽሒፉ። ንጋንትኡ ሎቶ መበል 770 ዓወት ዘግዘማ ኣርናው ዲላይ ታሽዓይ ዕዉት ግራንድ ፕሪክስ ኩቤካ ዝኾነ ተቐዳዳማይ እዩ። እዚ ተቐዳዳማይ ንፊሊፔ ጂልበርትን ቶማስ ቡክሌርን ተኸቲሉ ኣብ ፋልማይ ሱታፌኡ ኣብ ግራንድ ፕሪክስ ኩቤካ ዝተዓወተ ሳልሳይ ተቐዳዳማይ ኮይኑ። ዓርቢ 8 መስከረም ኣብ ዝፈለመ ዙር ፖያንግ ሌክ ኤርትራዊ ኣባል ጀርመናዊት ክለብ ባይክ ኤድ ዳዊት የማነ ሓምሻይ ተርታ ብምሓዝ ምስ ብሉጻት ሓሙሽተ ብምዃን ቀዳማይ መድረኹ ዛዚሙ። እዚ ኣብ ቻይና ዝካየድ ዘሎ ውድድር ተቐዳደምቲ ኣብ ቀዳመይቲ መድረኽ 113.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ቻይናዊ ዢያንግ ሊንግ ሊዩ ንውድድሩ ብ2 ሰዓትን 37 ደቂቕን 48 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ጋንታ ባይክ ኤድ ዳዊት የማነ ድማ ካብ ዕዉት ግዜ ከይከሰረ ሻውዓይ ተርታ ሒዙ ውድድሩ ዛዚሙ። ነዚ ውድድር ቻይናዊ ሊዩ ብመሪሕነቱ ይቕልሶ ኣሎ። ዳዊት የማነ ብ10 ካልኢታት ድሒሩ ሻውዓይ ተርታ ሒዙ ኣሎ። ብነጥቢ ሊዩ ብ25 ነጥቢ ክመርሕ እንከሎ፣ ዳዊት የማነ ብ9 ነጥቢ ሻውዓይ ኣሎ። ካናዳዊ ጄምስ ፒኮሊ ብ8 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ክመርሕ ጀሚሩ ኣሎ። ዳዊት የማነ ድማ ብ4 ነጥቢ ሳልሳይ ተርታ ተቐሚጡ ኣሎ። እዚ ናይ ሓሙሽተ መድረኻት ዕምሪ ዘለዎ ዙር ፒያንግ ሌክ ቀዳም 9 መስከረም ብካልኣይ መድረኹ ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።